ሰላም፣ ከመይ ተምስዩ ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና፣ ሰዓት 9 ኣኺሉ ዜናዊ መሰናዶና ንፍልም ኣሎና። ንሎሚ ረቡዕ 3 ነሓሰ ምሸት ዝተዳለወ ዜናታት ሒዘልኩም ቀሪበ ዘለኹ ሚካኤል ሓድጉ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ ፍልም። ሚኒስትሪ ጉዳያት ወጻኢ ንዑደት ፔሎሲ ናብ ታይዋን ዝምልከት መግለጺ ኣውጺኡ። ሎሚ ብዝተገብረ ምርመራታት 13 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 17 ድማ ተፋንዮም። ኣብ ዞባ ማእከል ብቕዓትን ዝርግሐን ኣገልግሎት ጥዕና ዝምስገን ገስጋስ የርኢ ኣሎ። ኣብ ዜናታት ወጻኢ፣ ኣልጄርያ ናብ ቁጠባዊ ውድብ ብሪክስ ክትጽንበር ድሌት ከም ዘለዋ ሓቢራ። ሰደድ ስርናይ ዩክሬን ዳግም ንምጅማር ዝበጽሐ ስምምዕ ተግባራዊ ክኸውን ጀሚሩ። ኣፈኛ ባይቶ ወከልቲ ህዝቢ ኣሜሪካ ኣብ ደሴት ታይዋን ዝፈጸመቶ ምብጻሕ ንቻይና ኣቖጢዑ። ዝርዝር ዜና። ንዑደት ፔሎሲ ናብ ታይዋን ዝምልከት መግለጺ። ስርዓት ዋሽንግተን ፍሽለቱን ድኻማቱን እናተቐልዐ ብዝኸደ መጠን፣ ጭንቀቱ ይዛይድ ኣብ ዘለወሉ እዋን፣ ናብ ቻይና ዘቐንዐ ናይ ምድራት ኣጀንድኡ ንምስሳይ ኣብ ኤስያ ዘካየዶ ዕንደራታት ምቕጻል ከይኣኽሎ፣ ኣህጉራዊ ሕግን ልዑላውነትን ዝረግጽ፣ ንናይ ሓንቲ ቻይና መትከልን መስርሕ ውህደትን ዝግህስ ተኽቷኺ ዑደት ኣፈኛ ባይቶ ወከልቲ ህዝቢ ፔሎሲ ንታይዋን ምስ ኩሉ ኣመታቱ ኩኑን እዩ። ሚኒስትሪ ጉዳያት ወጻኢ፣ ኣስመራ፣ 3 ነሓሰ 2022። ናብ ካልእ ዜና ምስ ንሰግር፣ ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት 13 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሽኦም ድማ ክልተ ደቀምሓረ፣ ሓሓደ ድማ ካብ ቲራቮሎ፣ ደንበ ሰምበል፣ ገዛ ባንዳ፣ ዳዕሮ ጳውሎስ፣ ገጀረት፣ ኣባሻውል፣ ዓዲ ሰግዶ፣ ዓዲ ጓዕዳድ፣ ዓዲ ኣቤቶ፣ ቪላ ጆን ከረንን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 17 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,087 በጺሑ ኣሎ። 9,854 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ 130 ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 3 ነሓሰ 2022። ኣብ ዞባ ማእከል ብቕዓትን ዝርግሐን ኣገልግሎት ጥዕና ንምርግጋጽ ብዝካየድ ዘሎ ጻዕሪ ኣተባባዒ ውጽኢት ይምዝገብ ከም ዘሎ ጨንፈር ሚኒስትሪ ጥዕና ብ2ን 3 ነሓሰ ኣብ ዘካየዶ ገምጋም ቀዳማይ መንፈቕ ተሓቢሩ። ኣብቲ ብልጫታት ብምዕቃብ ዝተራእየ ድኽመታት ንምውጋድ ብሰፊሑ ዝተዘተየሉ ኣኼባ፣ ሜዲካል ዳይሬክተር ናይቲ ጨንፈር ዶክተር ሙሉጌታ ሃይለ ኣብ ዝሃቦ መግለጺ፣ ዕዉት ስራሕ ብውህደት ከም ዝረጋገጽ ብምጥቃስ፣ ዝተኣታቶ ዘሎ መሳርሒታትን ዝምደብ ዘሎ ሞያዊ ዓቕሚ ሰብን ነቲ ክወሃብ ዝጸንሐ ኣገልግሎት ዝድርዕ ስለ ዝኾነ፣ ኣብ ካልኣይ መንፈቕ ዝሓሸ ስራሕ ከም ዝሰላሰል ጽኑዕ እምነቱ ገሊጹ። ኣብቲ ዕለት ኣብ ዝቐረበ ጸብጻብ፣ መጠን ሞት ኣዴታትን ዕሸላትን ንምንካይ ብዝተዋህበ ስሩዕ ኣገልግሎትን ክታበትን፣ ኣብ ዝሓለፈ ሽዱሽተ ኣዋርሕ መጠን ሞት ነፍሰ ጾራት ናብ ዜሮ ክወርድ እንከሎ፣ ክንክን ነፍሰ ጾራት ብ3.3 ሚእታዊት ከም ዝዓበየ ተሓቢሩ። ብዘይካዚ፣ ኣገልግሎት ጥዕና ንምምዕባል፣ ትካላት ጥዕና ምህናጽን ምጽጋንን፣ ሞያውያን ላቦራቶሪ፣ ፋርማሲስት፣ ነርስን ተሓጋገዝቲ ነርስን ምስልጣንን ምምዳብን፣ ከምኡ እውን ጸገማት ጸዓት ንምፍታሕ ጸሓያዊ ጸዓት ምውዳድ ዘጠቓልል ዕዮ ከም ተተገብረ በሪሁ። ኣፍልጦ ህዝቢ ክብ እናበለ ብምምጽኡ እውን፣ ተርእዮ ተመሓላለፍቲ ሕማማት፣ ብፍላይ ድማ HIV ኤድስ፣ ቲቢን ዓሶን እናነከየ ከም ዝመጸ ተገሊጹ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ኣብ ትካላት ወሃብቲ ኣገልግሎት ዝግበር ጥዕናዊ ቁጽጽራዊ ስርሓት ክሕይል፣ ከምኡ እውን ህዝቢ ኣብ ጽሬት ከባቢ ዘለዎ ንቕሓት ንምብራኽ ዝካየድ ጎስጓሳት ክድፋኣሉ ዝብልን ካልእን ርእይቶታት ኣቕሪቦም። ብደረጃ ሃገር ካብ 1994 ጀሚሩ ኣብ ወቕቲ ክራማት ዝካየድ ተምሃሮ ካልኣይ ደረጃ ዝሳተፎ ወፍሪ ልምዓት ሎም ዓመት ካብ 7 ሓምለ ክሳብ 15 ነሓሰ ይካየድ ከም ዘሎ ይፍለጥ። በዚ ወፍሪ እዚ ድማ ብዞባ ሰሜናዊ ቀይሕ ባሕሪ ሰፊሕ መደባት ይሰላሰል ኣሎ። ወኪል ኤሪና ኢብራሂም ናፋዕ ንዘዳሎ ዜናዊ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ብወፍሪ ተምሃሮ ንልምዓት ሰፊሕ መደባት ይሰላሰል ከም ዘሎ ኣወሃሃዲ ናይቲ መደብ መምህር ፍስሃጽዮን ተኪኤ ሓቢሩ። ኣብዚ ኣብ ንኡስ ዞባታት ናቕፋ፣ ኣፍዓበት፣ ቅሮራን ጊንዳዕን ዝሰላሰል ዘሎ መደብ 1500 ተምሃሮ፣ 25 ኣለይቲ መምህራንን 25 ክኢላታት ሕርሻን ኣብ ሸውዓተ ንቑጣታት ተዋፊሮም ይሳተፉ ኣለዉ። ዛጊት 1300 ሜትሮ ናይ እምንን 800 ሜትሮ ናይ ሓመድን ዛላ፣ ከምኡ እውን 5000 ሜትሮ ቅናታዊ ዛላ ከም እተሰርሐ፣ ኣብ ናቕፋ፣ ኣፍዓበትን ጊንዳዕን ድማ ኣስታት 30,000 ፈልስታት ንምትካል ንጥፈታት ተጀሚሩ ከም ዘሎ መምህር ፍስሃጽዮን ገሊጹ። ኣብ ንኡስ ዞባ ቅሮራ ድማ ኣብ ምጽጋን ሰሌዳታትን ሰደቓታትን ዘተኮረ ንጥፈታት ይሰላሰል ኣሎ። ክኢላ ሕርሻ ኣብ ንኡስ ዞባ ጊንዳዕ ኢንጂነር ከሰተ ገብረትንሳኤ ኣብ ዝሃቦ ሓበሬታ፣ ዝሓለፈ ዓመት ብተምሃሮን ህዝብን ካብ ዝተተኽለ 1300 ኣግራብ እቲ 50 ሚእታዊት ኣብ ጽቡቕ ኩነታት ከም ዝርከብ ብምሕባር፣ ሎሚ ዓመት ምስ ምድንጓይ ክራማት ዝተተኽለ ኣግራብ ከይነቅጽ ኣብ ምስታዩ ኮማዊ ተሳትፎ ክዓዝዝ ተላብዩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ካብ ግዱሳት ኤርትራውያን ነበርቲ ዓዲ እንግሊዝን ካናዳን 562,389 ናቕፋ ገንዘባዊ ሓገዝ ረኺቡ። እቲ ኤርትራውያን ነበርቲ ዓዲ እንግሊዝ ዘበርከትዎ 497,475 ናቕፋ ብ1 ነሓሰ ኣብ ኩለን ዞባታት ሃገርና ንዝርከባ 33 ዓይነ ስዉራን ተጋደልቲ ንነፍሲ ወከፈን 13,000 ናቕፋ ከም እተመቓርሐ ሓላፊ ክፍሊ ውደባን ሓበሬታን ናይቲ ማሕበር ኣቶ መሓመድ ኑር ኢድሪስ ገሊጹ። ኣብቲ ናይ ምዕዳል ስነ ስርዓት ኣቦ ወንበር ማሕበር መምህር ገብረ ዮሃንስ፣ ይቕሬታ፣ ኣብቲ ዋና ኣቦ ወንበር ማሕበር መምህር ገብረ ብርሃን እያሱ፣ ጸገማት ስንኩላን ኲናት ደቂ ኣንስትዮ ድርብ ስለ ዝኾነ፣ ምትሕብባርን ደገፍ ሕብረተሰብ ከይፍለየን ብምዝኻር፣ እቶም ግዱሳት ዜጋታት ንዘበርከትዎ ሓገዝ ኣመስጊኑ። ሓገዝ ካብ ዝተገብረለን ሓርበኛታት ስንኩላን ተጋዳሊት ወይኒ ዑቕባዝጊ፣ ስንክልናኣ ስለ ሃገርን ህዝብን ስለ ዝኾነ ሓበን ከም ዝስምዓ ብምሕባር፣ ብመንግስትን ግንባርን ከምኡ እውን ብህዝብን ማሕበርን ዝግበር ናብዮትን ደገፍን ሞጊሳ። ብተመሳሳሊ ኣብ ካናዳ ኤርትራውያን ተቐማጦ ከተማ ካልጋሪ 62,994 ናቕፋ፣ ነበርቲ ከተማ ቶሮንቶ ድማ 22,251 ናቕፋ ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ከም ዘበርከቱ ካብቲ ማሕበር ዝበጽሓና ሓበሬታ ኣፍሊጡ። ኣብ ንኡስ ዞባ ኣፍዓበት ኣብ ምስራሕን ምጽጋንን ዛላታትን ራህያታትን ከምኡ እውን ምጽጋን ናይ ሓመድ ጽርግያን ምግራብን ዘተኮረ ኣድማዒ ንጥፈታት ከም እተሰላሰለ ወኪል ኤሪና ሓቢሩ። ነቲ ስራሕ ዝከታተሉ ዘለዉ ክኢላታት ሕርሻ ኣብ ዝሃብዎ ሓበሬታ፣ ናይ ኣገዳስነት ናይቲ ወፈራ ኣብ ምዕቃብ ሓመድን ምህብታም ትሕተ ባይታዊ ማይን ብምጥቃስ፣ ማይ ኩዖታት ናይተን ዝሓለፈ ዓመት ዝተሰርሓ ሽዱሽተ ራህያታት ኣብ ምፍዋስ ዓብዪ ኣስተዋጽኦ ከም ዘለዎ ኣረዲኦም። ተሳተፍቲ ብወገኖም ረብሓታት ዘሰላሰልዎ ዘለዉ ስራሕ ብምግንዛብ፣ ብምሉእ ዓቕሞም ይነጥፉ ከም ዘለዉ ብምሕባር፣ ብዝሓየለ መልክዕ ክቕጽሎ ዘለዎም ድልውነት ኣረጋጊጾም። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ኣብ ዝሃቦ ርእይቶ፣ እቲ ብወፈራ መልክዕ ዝሰላሰል ዘሎ ሓመድን ማይን ናይ ምዕቃብ ንጥፈታት መቐጸልታ ናይቲ ዓመታዊ ዘካየዶ ልምዓታዊ ስራሕ ምዃኑ ብምጥቃስ፣ ምስ ዘሎ ትስፉው ክራማት ኣድማዒ ስርሓት ይዕመም ከም ዘሎ ሓቢሩ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜናታት እዩ። ድሕሪ እዛ ሓጻር መሰጋገሪት ክምለሰኩም እየ። ዜናዊ መሰናዶ ኤሪ ቲቪ እናቐጸለ እዩ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣልጀርያ ናብቲ ንብራዚል፣ ሩስያ፣ ህንዲ፣ ቻይናን ሪፓብሊክ ደቡብ ኣፍሪቃን ዝሓቁፍ ቁጠባዊ ውድብ ብሪክስ ክትጽንበር ድሌት ከም ዘለዋ ሓቢራ። እቲ ውድብ ቁጠባዊ ጥራይ ዘይኮነ ፖለቲካዊ ጽልውኡ እውን ቀሊል ከም ዘይኮነ ዝጠቐሰ ፕረዚደንት ኣልጀርያ ዓብዱልመጂድ ቴቡን፣ ሃገሩ ክትጽንበሮ መደብ ከም ዘለዋ እዩ ኣረዲኡ። ምጽንባር ኣልጀርያ ኣብቲ ኣብ ምምዕባል ዝርከባ ሃገራት ዝሓቁፍ ውድብ እወታዊ ጽልዋ ከም ዝህልዎ እውን ክኢላታት ይጠቕሱ። ኢራን ናብቲ ውድብ ንምጽንባር መደብ ከም ዘለዋ ኣብ ዝሓለፈ ቀረባ እዋን ምግላጻ ኣይርሳዕን። ኣብ መፋርቕ 2009 ዝተመስረተ ቁጠባዊ ውድብ ብሪክስ 42 ሚእታዊት ብዝሒ ህዝቢ ዓለምን 31 ሚእታዊት ዓለማዊ ጃምላዊ እቶትን ይሽፍን። ሰደድ ስርናይ ዩክሬን ካብ ወደብ ኦዴሳ ዳግም ንምጅማር ኣብ መንጎ ሩስያን ዩክሬንን ዝተበጽሐ ስምምዕ ተግባራዊ ክኸውን ከም ዝጀመረ ይግለጽ ኣሎ። ብመሰረት ሓበሬታ ማዕከናት ዜና፣ ናብ ሊባኖስ ዝቐንዐት ስርናይ ዝጸዓነት ናይ ፈለማ መርከብ ትማሊ 2 ነሓሰ ቱርኪ ከም ዝኣተወት ተፈሊጡ። ምጅማር ሰደድ ስርናይ ብደረጃ ዓለም ተኸሲቱ ከም ዘሎ ንዝግለጽ ሕጽረት ስርናይ ብኸፊል ከቃልሎ ከም ዝኽእል እዩ ዝእመት ዘሎ። ብጸሊም ባሕሪ ዝካየድ ሰደድ ስርናይ ብሰንኪ ኲናት ዩክሬንን ኣብ ልዕሊ ሩስያ ዝጸደቐ እገዳን ንኣዋርሕ ተቋሪጹ ከም ዝጸንሐ እዩ ዝፍለጥ። ሃገራት ምዕራብን ዩክሬንን ምዕጻው ብጸሊም ባሕሪ ዝካየድ ሰደድ ስርናይ ጠንቂ ኣህጉራዊ ቅልውላው ዕዳጋታት መግቢ ምዃኑ እኳ ክኸሱ እንተጸንሑ፣ እቲ ቀንዲ ጠንቂ ናይቲ ክስተት ግን ሃገራት ምዕራብ ኣብ ልዕሊ ሃገሩ ዘጽንዖ በይናዊ እገዳታት ኮቪድ-19 ንምቁጽጻር ዝተወስደ ተረርቲ ስጉምታትን ዘይምኽኑይ ሸመተን ምኽዛንን መሰረታዊ ጠለባት ህይወትን ምዃኑ እዩ መንግስቲ ሩስያ ዝገልጽ። ሩስያን ዩክሬንን ሓደ ሲሶ ናይቲ ብደረጃ ዓለም ዝካየድ ሰደድ ስርናይ ከም ዝሽፍና ጸብጻባት የረድኡ። ኣፈኛ ባይቶ ወከልቲ ህዝቢ ሕቡራት መንግስታት ኣሜሪካ ናንሲ ፔሎሲ ኣብ ደሴት ታይዋን ዝፈጸመቶ ናይ ክልተ መዓልታት ምብጻሕ ንቻይና ኣቖጢዑ። ኣብ ልዕሊ ደሴት ታይዋን ተሪር ናይ መልሰ ግብሪ ስጉምቲ ከም ትወስድ ከተጠንቅቕ ዝጸንሐት ቻይና፣ ድሮ ንግዳዊ ንጥፈታታ ናብታ ደሴት ክትድርቶ ከም ዝወሰነት ኣፍሊጣ ኣላ። ብዘይካዚ ቻይና ኣብ ወሽመጥ ታይዋን መጠነ ሰፊሕ ወተሃደራዊ ልምምድ ተካይድ ከም ዘላ እውን ተገሊጹ። ቻይና ኣብ ልዕሊ ደሴት ታይዋን ወተሃደራዊ ስጉምቲ ክትወስድ ድሕር ከም ዘይትብል እያ ብተደጋጋሚ ከተጠንቅቕ ጸኒሓ። ዑደት ናንሲ ፔሎሲ ነቲ ብጉዳይ ደሴት ታይዋንን ጥሕሰት ፖሊሲ ሓንቲ ቻይናን ኣብ መንጎ ቻይናን ኣሜሪካን ዘሎ ምትፍናን ብምዕራግ ንሃገራዊ ሰላምን ርጉእነትን ብሓፈሻ ናይ ዞባ ኤስያ ፓሲፊክን ድማ ብቐንዱ ኣብ ሓደጋ ዘውድቕ ምዃኑ እዮም ተንተንቲ ህሉው ኩነታት ዝወቕሱ ዘለዉ። መንግስቲ ቻይና ኣቐዲሙ ንዝካየድ ዝነበረ ተመሳሳሊ ዑደት ኣባላት ባይቶን ፖለቲከኛታትን ኣሜሪካ ናይ ምንጻል ድሌት ንዘለዎም ኣካላት ደሴት ታይዋን ግጉይ ርድኢት ዝፈጥርን ኣብ መንጎ ኣሜሪካን ቻይናን ዝተበጽሐ ስምምዕ ምኽባር ፖሊሲ ሓንቲ ቻይና ዝጥሕስን ምዃኑ ብምግላጽ ኣትሪሩ ክቃወሞ ምጽንሑ ይፍለጥ። ኣብ መንጎ ኣሜሪካን ቻይናን ኣብ ጥሪ 1979 ዝተበጽሐ ብፖሊሲ ሓንቲ ቻይና ዝጽዋዕ ስምምዕ፣ መንግስቲ ቻይና እቲ እንኮ ሕጋዊ መንግስቲ ምዃኑ ኣፍልጦ ዝህብ፣ ኣብ መንጎ ኣሜሪካን ደሴት ታይዋንን ዝህሉ ርክብ ድማ ባህላዊ፣ ቁጠባውን ካልእ ዘይወግዓውን ዝምድና ጥራይ ዘፍቅድ እዩ። ኣፈኛ ባይቶ ወከልቲ ህዝቢ ኣሜሪካ ናንሲ ፔሎሲ ኣብ ደሴት ታይዋን ዝፈጸመቶ ምብጻሕ ዛዚማ ናብ ደቡብ ኮርያ ከም ዘቕንዐት ተፈሊጡ ኣሎ። መንግስቲ ሩስያ ንኣሜሪካ ብቐጥታዊ ተሳትፎ ኣብ ኲናት ዩክሬን ከሲሱ። ሚኒስትሪ ምክልኻል ሩስያ ትማሊ 2 ነሓሰ ኣብ ዝሃቦ መግለጺ፣ ሰራዊት ዩክሬን ዓጢቕዎ ዘሎ ስርሓት ኣሜሪካ ዝኾነ ዝተራቐቐ ከቢድ ብረት ሄማርስ ክወቕዖ ዘለዎ ዒላማታት ብኣሜሪካ ይውሰን ከም ዘሎ ብምሕባር፣ እዚ ድማ ኣብቲ ኲናት ብቐጥታ ተሳትፎ ትሳተፍ ከም ዘላ ዘነጽር ምዃኑ ኣፍሊጡ። ኣፈኛ ናይቲ ሚኒስትሪ ቀንዲ ተሓታቲ ናይቲ ሰራዊት ዩክሬን ኣብ ዞባታት ዶንባስን ሉሃንስክን ኣብ ልዕሊ ሰላማዊ ዒላማታት ዘካየዶ ዘሎ መጥቃዕታት መንግስቲ ኣሜሪካ ምዃኑ እዩ ከሲሱ። ኣፈኛ ቤት ጽሕፈት ምክልኻል ኣሜሪካ ፔንታጎን ኣብ ዝሃቦ መግለጺ፣ ንሰራዊት ዩክሬን እዋናዊ ስለያዊ ሓበሬታ ከም ዝወሃቦ ካብ ምግላጽ ሓሊፉ ተወሳኺ ሓበሬታ ኣይሃበን። እዚ ምዕባለታት እዚ ነቲ ኣብ መንጎ ሩስያን ኣሜሪካን ቀጥታዊ ወተሃደራዊ ረጽሚ ከየጋጥም ዝነበረ ስግኣት ዘዕርግ ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ስግኣቶም ዝገልጹ ዘለዉ። ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ኣብ ወርሒ ሚያዝያ ኣብ ዝሃቦ መግለጺ፣ ፕረዚደንት ኣሜሪካ ጆ ባይደን ንሰራዊት ዩክሬን ግዙፍ ወተሃደራዊ ደገፍ ክገብረሉ ምውሳኑ፣ ኪዳን ሰሜን ኣትላንቲክ ኔቶ ኣብቲ ኲናት ብቐጥታ ክትሳተፍ ብምውሳኑ ዘረጋግጽ ምዃኑ ምኽሳሱ ይዝከር። ንሎሚ ረቡዕ 3 ነሓሰ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናዶ ምዛም ቀንዲ ነጥብታቱ ክደግመልኩም። ሚኒስትሪ ጉዳያት ወጻኢ ንዑደት ፔሎሲ ናብ ታይዋን ዝምልከት መግለጺ ኣውጺኡ። ሎሚ ብዝተገብረ ምርመራታት 13 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 19 ድማ ተፋንዮም። ኣብ ዞባ ማእከል ብቕዓትን ዝርግሐን ኣገልግሎት ጥዕና ዝምስገን ገስጋስ የርኢ ኣሎ። ኣብ ዜናታት ወጻኢ፣ ኣልጄርያ ናብ ቁጠባዊ ውድብ ብሪክስ ክትጽንበር ድሌት ከም ዘለዋ ሓቢራ። ሰደድ ስርናይ ዩክሬን ዳግም ንምጅማር ዝበጽሐ ስምምዕ ተግባራዊ ክኸውን ጀሚሩ። ኣፈኛ ባይቶ ወከልቲ ህዝቢ ኣሜሪካ ብደሴት ታይዋን ዝፈጸመቶ ምብጻሕ ንቻይና ኣቖጢዑ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜና ኣብዚ ይፍጸም። ስለ ምክትታልኩም ኣዝየ የመስግን። መኣዝን ልምዓት ስዒባ ተቕርብ መደብ እያ። ብወገነይ ግን ሰላም።